ንረቡዕ 7 ነሓሰ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ብቐዳምነት ኣርእስተ ዜና። ኣብ ማእከላይ ኮሚቴ ህወሓት ዘሎ ምክፍፋል ኣሰካፊ ከም ዝኾነ ተገሊጹ። ስግኣት ኲናት ኢትዮጵያ ይብርኽ። ሓማስ ንያሕያ ሲንዋር ጠቕላላ መራሒኣ ገይራ ሸይማ። መረጻ ኣሜሪካ፣ ሃሪስን ዋልዝን ሓቢሮም ጉዕዞ ጀሚሮም። ዝኸበርኩም ተኸታተልትና፣ ሳብስክራይብ፣ ላይክ፣ ሼር ብምግባር ስድራና ንክትኾኑ ብኣኽብሮት ንሓተኩም። ሰናይ ጻንሖት። ኣብ ማእከላይ ኮሚቴ ህወሓት ዘሎ ምክፍፋል ኣሰካፊ ከም ዝኾነ ተገሊጹ። ምስ ኲናት ትግራይ ተኣሳሲሩ ሕጋዊ ህልውንኡ ስኢኑ ዝጸንሐ ውድብ ህወሓት መበል 14 ጉባኤኡ ንምክያድ ኣብ ዝሸባሸበሉ ዘሎ እዋን ፍልልያት፣ ተቓውሞትን ስክፍታታትን ይንጸባረቑ ኣለዉ። ብፍላይ ኣብ ውሽጢ እቲ ውዳበ ኣፈላላይ ተፈጢሮም ኣለዉ። ኣብ ዝተፈላለዩ ከባቢታት ትግራይ ኣብ ዛዕባ እቲ ጉባኤ ዝተፈላለዩ ኣረኣእያታት ይስምዑ ከም ዘለዉ ተገሊጹ። ኣብዚ እዋን ተሳተፍቲ ጉባኤ ንምሕራይ ተባሂሉ ዝተወደበ ኣኼባታት በብከባቢኡ ይካየድ ከም ዘሎ ዝንገር ኮይኑ፣ ዞባ ደቡብን ደቡብ ምብራቕን ትግራይ ካብቶም ብብዝሒ እቲ ክካየድ ተሓሲቡ ዘሎ ጉባኤ ህወሓት ክካየድ የብሉን ዝብል ተሪር ድምፂ ዘስምዑ ከባቢታት እዮም። ኣብ ዞባ ደቡብ ትግራይ ካብ ዝርከባ 14 ወረዳታት እተን 12 ወረዳታት እቲ ውድብ ኣብዚ እዋን ጉባኤ ከካይድ ከም ዘይብሉ ኣብ ውሳነ ዝበፅሑ ኮይኖም፣ ኣብ ዞባ ደቡብ ምብራቕ ትግራይ ድማ ዝተፈላለዩ ጣብያታት ጉባኤ ክነካይድ የብልናን ዝብል ውሳነ ሓሊፉ ኣሎ። ኣብ ዞባ ደቡብ ምብራቕ ትርከብ ወረዳ እንደርታ ኣብዚ ጉዳይ ውሳነ ንምሕላፍ ተወከልቲ 24 ጣብያታት ዝተሳተፍሉ ኣኼባ ኣብ ዘካየደትሉ፣ ሙሉእ ብሙሉእ ጉባኤ ኣብዚ እዋን ክካየድ የብሉን ዝብል ውሳነ ከም ዘሕለፈ ምንጭታት ገሊጾም። ኣፈ ጉባኤ ወረዳ እንደርታ ወይዘሮ ስላስ ሓፍቱ፣ ህዝቢ ኣብ ዝተሓላለኸ ጸገም እንከሎ ጉባኤ ምክያድ ቀዳምነት ዝወሃቦ ጉዳይ ኣይኮነን ብምባል፣ ኣብ ማእከላይ ኮሚቴ ህወሓት ዘሎ ምክፍፋል ኣሰካፊ ምዃኑን ካልእ ተወሳኺ ምኽንያት ከም ዝኾነ ገሊጻ። ኣቦ ወንበር ውድብን ምክትል ኣቦ ሓደ ኣብ ዘየለውሉ፣ ኣቦ ወንበር ቁፅፅር ኮሚሽን ምስ ኣባላቱ ኣብ ዝወፅሉ ኩነታት ዝካየድ ጉባኤ ግቡእ ኣይኮነን ብምባል ወሲኻ ነቲ ህልው ኩነታት እቲ ውድብ መሰረት ገይራ ትገልጽ። ንዝሓለፉ ዓሰርተታት ዓመታት ንፖለቲካ ኢትዮጵያ ዓብሊሉ ዝጸንሐ ህወሓት ኣብ ታሪኽ 50 ዓመታቱ ርእይዎ ዘይፈልጥ ናብ ኣፍ ደገ ምብትታን ዘብጽሕ ከቢድ ፈተና ከም ዘጋጠሞ ኣብ ዝሓለፈ ሰሙናት ኣፍሊጡ ነይሩ። ኣፈ ጉባኤ ወረዳ እንደርታ ወይዘሮ ስላስ፣ ኣኼበኛታት እቲ ውድብ ነቲ ካብ ኣባላት ዝቐርብ ሓሳባት ሰሚዑ ከተግብር ከም ዝተማሕጸኑን ትገልጽ። ውድብ ናብ ናይ ቀደም ቁመናኣ ክትመልስ ኣለዋ ትብል እታ ኣፈ ጉባኤ፣ ቅድሚ ሕጂ ሕሳብ ርእይቶን ኣባላት ዘይትሰምዕ ውድብ ኣይነበረትናን፣ ካብ ወጻኢ ግን ዘይዲሞክራሲያዊ ኣካይዳ እዩ ትብል። ኣብ ወረዳ ወጀራት ስሙ ክጥቀስ ዘይደለየ ሓደ በዓል ስልጣን እቲ ውድብ ድማ፣ ጉባኤ ሕጂ ክካየድ የብሉን ዝብል ተቓውሞ ኣባላት መንቀሊኡ ማሕበረሰባውን ፖለቲካውን ቅልውላው እቲ ክልል ምዃኑን ይገልጽ። ቅድሚ ጉባኤ ህዝቢ ትግራይ እዩ ክቕድም ዘለዎ፣ ኣብ መከራን ጸበባን እናሃለዉ ጉባኤ ምክያድ እዋናዊ ኣይኮነን ዝብል እዩ። ኣብቲ ጉባኤ ክትሳተፉ ዝኽእሉ፣ ኣብ ዝግበር ኣኼባታት መሰረታዊ ውዳበ ክሳተፉ ዝግብኦም ኣባላትን ካድራታትን ኣይተረኸቡን። እቲ ዝካየድ ዘሎ ኣኼባታት ንባዕሉ ዓፈና ዝተራእዮን ምቅባል ሓሳባት ዘይነበሮን እዩ ክብል ገሊጹ። ሓላፊ ውዳበ ህዝቢ ዞባ ደቡብ ምብራቕ ትግራይ ኣቶ ደስታ ግርማይ፣ መሰረታዊ ውዳበታት እቲ ዞባ ኣብዚ ጉዳይ ኣብ ውሳነ ንምብጻሕ ዝተኻታዕሉን ዝተፈላለየ መርገጺ ዝረኣየሉን መድረኽ ከም ዝነበረ ገሊጹ። ኣብቲ ዞባ ህዝባዊ ወያነ ሓርነት ትግራይ ካብ ቦርድ ምርጫ መንግስቲ ፌደራል ኣፍልጦ እንከይረኸበ እተሳልጦ ጉባኤ ንህዝቢ ዘጥፍእን ዘየርብሕን እዩ ዝብል ንርእሱ ሓዊሱ መርገጺ ዝሓዙ ሰባት ከም ዝተራእዩ ሓቢሩ። ቁፅፅር ኮሚሽን ኣብ ዘየለውሉ፣ ኣሰናዳእቲ ኮሚቴ ክልተ ሰባት ኣብ ዝተረፍሉ ሰዓት፣ ብኣጠቓላሊ እውን ምስ መንግስቲ ፌደራል ኣብ ምትእምማን ኣብ ዘይተበጽሓሉ ኩነታት፣ ብዙሓት ሰባት እውን ካብቲ ውክልና ኣብ ዘግልሉሉ ሰዓት፣ እዚ ዝካየድ ጉባኤ ሓደጋታት ሒዙ ክመጽእ ይኽእል እዩ ዝብል መረዳእታ ይመጽእ ስለ ዘሎ፣ ኣነ ንባዕለይ ካብቶም ዘግልሉ እየ ሓደ እየ ይብል። ማእከላይ ኮሚሽን ቁፅፅር ህወሓት ንኣካይዳ ናይቲ ክካየድ ተወጢኑ ዘሎ መበል 14 ጉባኤ ህወሓት ኣመልኪቱ፣ ዕላማ ናይቲ ምድላዋት ዝግበረሉ ዘሎ ጉባኤ ብዝተጎጀለ ላዕለዎት መራሕቲ ተጨውዩ ብምባል ኣባላቱ ካብ ኣሰናዳኢት ኮሚቴ ከም ዝሰሓበ ምግላጹ ዝዝከር እዩ። ኣቦ ወንበር ማእከላይ ኮሚሽን ቁፅፅር ህወሓት ኣቶ ተኽለብርሃን ኣርኣያ፣ ብግጉይ መንገዲ ክኸይድ ዝደሊ ሓይሊ ኣሎ፣ ዝጸንሐ ሕመቕ ኣሎ፣ እዚ ኸኣ ስርዓታዊ ሕመቕ እዩ፣ ኣመራርሓ ካብ ዕላማ ክርሕቕ ከሎ ነቲ ውድብ ይጽይቑ፣ ኣመራርሓ ማእከሉ ጥቕምን ስልጣንን ገይሩሎ፣ ኣብ ውሽጢ ውድብ ርኡይ ዝኾነ ናይ ክልተ ኔትወርክ ምትእስሳር ተፈጢሩሎ፣ እዚ እዩ ኸኣ ንኹሉ ጸገም ክብል ገሊጹ። ሓላፊ ውዳበ ህዝቢ ዞባ ደቡባዊ ምብራቕ ትግራይ ኣቶ ደስታ፣ ሓደ ውድብ ጉባኤታቱ ብስሩዕ ከካይድ ግቡእ እዩ። እንተኾነ እቲ ዝግበር ቅድመ ምድላዋት ክውግኑ ዝግብኦም ነገራት ኣለዉ። ኣብ ሓደ ኣረኣእያ ምህላው ናብ ሓድነት ዘምጽእ ምዃኑን ዝተፈናጨላ ጉጅለታት ዘይምህላወንን ዝኣመሰሉ ነገራት ምርግጋጽ ኣገዳሲ ከም ዝኾነ ይገልጽ። ኣብዚ እዋን ግን ክልተ ጉጅለታት ኣሎ። እቲ ሓደ ጉጅለ ኣብ ግዝያዊ መንግስቲ፣ እቲ ካልኣይ ጉጅለ ኣብ ቤት ጽሕፈት ውድብ ዝዓረዱ ኮይኖም፣ እቲ ሓደ ነቲ ሓደ ናይ ምጥልላፍ ኣረኣእያታት ኣሎ። ስለዚ እዚ ጉባኤ ነቲ ሓደ ቆሪጹ ነቲ ኣሓይሉ ክኸይድ ዝደሊ ጉባኤ ስለ ዝኾነ ረብሓ የብሉን ዝብል እምነት ስለ ዘለና ኢና ንቃወም ዘለና ክብል ገሊጹ። ስግኣት ኲናት ኢትዮጵያ ይብርኽ። ብመሰረት ስምምዕ ፕሪቶርያ ዝቖመ ግዝያዊ ምምሕዳር ትግራይ ዓቕምታቱ ኣዋዲዱ ዝተዋህቦ ተልእኾ ንኸይፍጽም መሪሕነት ህወሓት ዝተዋደደ ጸለመን መጥቃዕትን ከውርደሉ ከም ዝጸንሐ ምግላጹ ይዝከር። ቦርድ ምርጫ ኣመዝጊቡ ኣብ ሃገራዊ መረጻን ፖለቲካዊ መድረኻትን ክሳተፍ ከም ዘይክእል ሕጋውነቱ እንከይመለሰ፣ ጉባኤ እንተካይዱ ድማ ዳግማይ ናብ ኲናት ከይኣቱ ስግኣት ከም ዘለዎ ቀዳማይ ሚኒስትር ኣብይ ኣሕመድ መጠንቀቕታ ኣስሚዑ እዩ። ኣቶ ደስታ ካብዚ ብዝብገስ ህዝቢ እቲ ከባቢ ዝሓሰመ ሓደጋ ንኸይመጽእ ኣብዚ ጉዳይ ተመሳሳሊ መርገጺ ከም ዝሓዘ ጠቒሱ። እቲ ኣብ ከምዚ ዝበለ ኩነታት ዘካየድ ጉባኤ ናብ ክልተ ክስንጥቐናን ናብ ዝገደደ ኲናት እውን ከእትወና እዩ ብዝብል ብምሉእ ህዝቢ ዝተነጽገ እዩ። እንደርታ ብዓብላሊ ድምጺ ኣብዚ ጉባኤ እዚ ኣይተሳተፈትን ዝበለት ወረዳ እያ ኢሉ። ህወሓት ብሰንኪ እቲ ምስ ማእከላይ መንግስቲ ዝፈጠሮ ፖለቲካዊ ምስሓብ ናብ ኲናት ድሕሪ ምእታዉ ቦርድ ምርጫ ሕጋዊ ኣፍልጡ ከም ዝሰረዞ ይፍለጥ። ውድብ ህወሓት እቲ ብፖለቲካዊ ውሳነ ዝሰኣኖ ሕጋዊ ሰብነት ንኽምለስ እምበር ከም ብሓድሽ ንኽምዝገብ ከም ዘይደሊ ወሃቢ ቃል እቲ ውድብ ኣቶ ኣማኑኤል ኣሰፋ ገሊጹ ነይሩ እዩ። ቦርድ ምርጫ ኢትዮጵያ ግን እቲ ኣብ ግጭት ኣትዩ ዝጸንሐ ውድብ ከም ብሓድሽ ክምዝገብ ኣለዎ ዝብል መርገጺ ዘለዎ ኮይኑ፣ እቲ ነዚ ዝምልከት ሕጊ ምርጫ ኣብ ሃገራዊ ባይቶ ቀሪቡ ምስ ተመሓየሸ እውን እንተኾነ ዛጊት መዕለቢ ኣይረኸበን። ከንቲባ ከተማ ማይጨው ኣቶ የማነ ንጉሰ፣ ህዝቢ ጽቡቕ ምሕደራ ንኽረክብ ኣቐዲሙ ጉባኤ ነካይድ ዝብል ሓሳብ እኳ እንተነበሮ፣ እቲ ውድብ ድሒሩ ዘካየዶ ነዊሕ ኣኼባታት ግን ኣብ ኔትወርክን ከባባውነትን ከም ዝተሸመ ገሊጹ። እቲ ሓደ ጉጅለ ነቲ ካልእ ጉጅለ ክወቅዕ ዝደለየሉ ኩነታት እዩ ተፈጢሩ። ካልኣይ፣ እዚ ኔትወርክ ነዊሕ ግዜ ዝወሰደ እዩ ብምባል ሰለስተ ኣባላት ኣሰናዳኢት ኮሚቴ ጉባኤ ካብ ቁጽጽር ኮሚሽን ኮይኖም ነቲ ጉባኤ መን የካይዶ ኣሎ ዝብል ሕቶ እውን ኣልዒሉ። ኣኼበኛታት እቲ ውድብ ደው ዘብለና ሓይሊ የለን ዝብል ቅዋሙ ገዲፉ ኣብ ምምላስ ሕጋዊ ሰብነት ህወሓት ነገራት ብምርድዳእ ክፍትሑ ኣለዎም ዝብል መርገጺ ከም ዝነበሮም ዝገልጽ ከንቲባ የማነ፣ ህወሓት ንካድረታት ዝሕብሮን ምስ መንግስቲ ፌደራል ዝበጽሖን ጉዳይ ፍልልይ ከም ዘለዎ ገሊጹ። ኣብ ኣኼባ ካድራት እቲ ምትፍናን ገዲፍካ ብምርድዳእ ነገራት ክፍትሑ ነቲ ውዕል ንባዕሉ ከም ሓደ ንእሽቶ ሕገ መንግስቲ ወሲድና ንሓለዋ ዝብል ርእይቶታት ነይሩና ምርድዳእ ከም ዝተገብረ እዩ ገሊጹልና ይብል። እንተኾነ መግለጺ ቀዳማይ ሚኒስትር ኣብይ ኣሕመድ ድማ ከምቲ ዝተሰምዐ ብከምቲ ሕጊ ዝእዝዞ መሰረት ክምዝገብ እንተዘይኮይንና ናብ ካልእ ኩነታት ከነምርሕ ኢና ዝትሕዝትኡ መግለጺ ሂቡ እዩ። ስለዚ ኢና ድማ ናብ ምርዳእ ኣይተበጽሐን ማለት እዩ ዝብል። ስለዚ ነዚ ከየጽረኻ ናብ ጉባኤ ምእታው ሳዕቤናቱ ሓደገኛ ክኸውን ይኽእል እዩ፣ ዝገደደ ከመቓቕለና ዝኽእል እዩ ዝብል እምነት ከም ዘለዎ የረድእ። ኣቶ ደስታ ኣብ ወገኑ እዚ ሕጂ ዝረአ ዘሎ ፍልልይ ናይ ምጥላፍን ንዝተወሰነ ጉጅለ ቆሪጽካ ምኻድን ዝዓለመ ምፍኽኻር ምዃኑ ብምጥቃስ፣ እቲ ከም ናይ 93 እናበልካ ዝዝረብ ዘሎ ድማ ናይ 93 ነቲ ውድብ ኣድኪምዎ እምበር ሓይሊ ከም ዘይሃቦ ይገልጽ። እናቆረጽካ ምኻድ ድማ ነቲ ውድብ ዓቕሙ መሊሱ ክምህምን ስለ ዝኾነ ብኸምዚ ዝግበር ጉባኤ ከም ዘይድግፉ ገሊጹ ይርከብ። ያሕያ ሲንዋር ጠቕላሊ መራሒ ሓማስ ኮይኑ ተሸይሙ። ሓማስ ኣብ ዶውሓ ርእሰ ከተማ ቀጠር ንክልተ መዓልታት ድሕሪ ዘካየዶ ነዊሕ ዘተ ንያሕያ ሲንዋር ሓድሽ ሓላፊኡ ገይሩ ሸይምዎ። ያሕያ ሲንዋር ንፖለቲካዊ ስልጣን እቲ ኣብ ዝሓለፈ ሰሙን ኣብ ቴህራን ኢራን ዝተቐተለ እስማኤል ሃንያ ሒዙ ክሰርሕ እዩ። ያሕያ ካብ 2017 ጀሚሩ ኣብ ወሽመጥ ቃዛ መራሒ እቲ ጉጅለ ኮይኑ ኣገልጊሉ እዩ። ኣብዚ እዋን ድማ ንፖለቲካዊ ክንፊ ሓማስ ክመርሕ እዩ። መሪሕነት ሓማስ ሲንዋር ነቲ ምንቅስቓስ ንኽመርሖ ብምሉእ ድምጺ ከም ዝመረጾ ሓደ ላዕለዋይ ኣመራርሓ ሓማስ ገሊጹ። ኢራንን መሻርኽታን ንቕትለት እስማኤል ሃንያ ሕነ ከም ዝፈድያ ምግላጽን ስዒቡ ውጥረት ማእከላይ ምብራቕ ሰማይ ኣብ ዝዓረገሉ ሽመት ያሕያ ሲንዋር ወግዓዊ ኮይኑ ኣሎ። ኢራንን መሻርኽታን ንቕትለት እስማኤል ሃንያ ንእስራኤል ክኽሳ እንከለዋ፣ እስራኤል ግን ዛጊት ምላሽ ኣይሃበትሉን። ሓማስ መራሒ እቲ ጉጅለ መን ይኹን ኣብ ዝብል ኣብ ዶውሓ ንኽልተ መዓልታት ከቢድ ኣኼባ እዩ ኣካይዱ። ኣብቲ ብዙሕ ክትዕ ዝተራእየሉ ኣኼባ፣ ያሕያ ሲንዋር፣ መሓመድ ሓሰን ዳርዊሽን ሕጹያት ኮይኖም ቀሪቦም እዮም። ብዙሕ ክረአ ዘይደሊ ዳርዊሽ፣ ጠቕላላ ሓላፊ ናይቲ ባይቶ ሹራ ተባሂሉ ዝፍለጥ ፖለቲካዊ ቤት ጽሕፈት ሓማስ እዩ። ዲፕሎማሰኛታት እቲ ዞባ ንሃንያ ምስ ካልኦት መራሕቲ ሓማስ ብምንጽጻር ሓቀኛን ብግብሪ ዝኣምንን ብምባል ይገልጽዎ ነይሮም። ሓድሽ ጠቕላሊ መራሒ ሓማስ ኮይኑ ተሸይሙ ዘሎ ያሕያ ሲንዋር ድማ ከም ኣኽራሪ እዩ ዝረአ። ሲንዋር ብእስራኤል ኣመና ካብ መንጎ ዝድለዩ መራሕቲ ሓማስ እዩ። ምርጫ ኣሜሪካ፣ ሃሪስን ዋልዝን ሓቢሮም ጉዕዞ ጀሚሮም። ቲም ዋልዝ ንመጀመርታ ግዜ ከም መሻርኽቲ ካማላ ሃሪስ ኮይኑ ኣብ ዝቐረበሉ ገጠራዊ መበቆሉ ብምጉላሕ፣ ዶናልድ ትራምፕ ንኣሜሪካ ንድሕሪት ክጎታ ምዃኑ ገሊጹ። ኣብቲ ብሰሉስ ምሸት ኣብ ፊላደልፊያ ዝተኻየደ መደብ፣ እቲ ሓድሽ ሕጹይ ምክትል ፕሬዚደንት ናይቲ ሰልፊ፣ እቶም ኣብ ምርጫ ሕዳር ኣንጻሮም ዝገጥሙ ሪፖብሊካን መወዳድርቶምን ስንጊንጥራት ምዃኖም ገሊጹ። እቲ ኣመሓዳሪ ሚኒሶታ ምክትል ካማላ ሃሪስ ምዃኑ ምስ ተገልጸ ድሕሪ ሒደት ሰዓታት እዩ ኣብ ቅድሚ ኣሽሓት ደገፍቲ ተዛሪቡ። ጎስጓስ ትራምፕ ብወገኑ ንሚኒስተር ዋልዝ ሓደገኛ ሊብራላዊ ኣኽራሪ ኢሉ ንምጥቃዕ ግዜ ኣይወሰደሉን። እዚ ወዲ 60 ዓመት ኣብ ወሰንቲ ግዝኣታት ማእከላይ ምዕራብ ናብ ዶናልድ ትራምፕ ዝሰሓቡ ገጠራውያን ሰራሕተኛታትን መረጽቲ ክመልስ ዝኽእል ሰብ እዩ ተባሂሉ ዘሎ። ኣብታ ወሳኒት ዝኾነት ግዝኣት ፔንሲልቬንያ ዝተኻየደ ሰልፊ፣ ኣብዚ እዋን ምክትል ፕሬዚደንት ኣሜሪካ ዝኾነት ሚስ ሃሪስ፣ ኣብቲ ኣብ ቀረባ እዋን ዝካየድ መረጻ ንሳን ምክትላን ክኸውን ዝሓረየቶ ዋልዝን ብዝከኣል ናህሪ ክውስኽሉ ከም ዝሰርሑ ክትገልጽ ጸኒሓ እያ። ንዋልዝ ድማ ንማእከላይ ደርቢ ዝቃለስ ሓርበኛ ኢላ ኣላልያቶ። ብድሕሪ ዋልዝ ምስ ትራምፕ ንጽጽር ንምፍጣር ቅድሚ ምፍታኑ፣ ኣብ ነብራስካ ካብ ዝነብራ ንኣሽቱ ከተማታትን ከም ሃገራዊ ሓለዋን መምህርን ዝነበሮ ሞይኡን ኣዘንትዩ። እቲ ኣባል ሰራዊትን ኣሰልጣኒ ኩዕሶ እግርን ነበር ብዛዕባ ኣገልግሎት ቀዳማይ ነገር ኣይፈልጥን እዩ፣ ንነብሱ ኣብ ምግልጋል ኣዝዩ ስለ ዝተጸምደ እዩ ይብል። ኣብ መዝገብ ገበን ናይቲ ፕሬዚደንት ነበር ዕላማ ምስ ገበረ ከኣ፣ ገለ ካብቲ ኣብታ ለይቲ ዝነበረ ድሙቕ ድጋፍን ጣቕዒትን ረኺቡ። ካብቶም ኣብቲ ቦታ ዝነበሩ ሰባት ዕጸዎ ዝብል ጭርሖታት ተሰሚዑ። ዋልዝ ብዛዕባ እቶም ሪፖብሊካን መወዳድርቶምን እዞም ሰባት ክፉኣት እዮም፣ እወ ስንጊንጥራት እዮም ክብል ገሊጹ። እቲ ኣመሓዳሪ ብተወሳኺ ንሕጹይ ምክትል ፕሬዚደንት ሪፖብሊካን ጄዲ ቫንስ ካብ ሶፋ ወሪዱ ክቐርብ ፍቓደኛ እንተኾይኑ ክካታዕ ድልው እየ ዘለኹ ኢሉ። እዞም ዲሞክራታውያን ተወዳደርቲ መብዛሕትኡ ግዜ ኣብ መሰል ምንጻል ጥንሲ፣ ድሕነት ካብ ብረት ዝፍጽሙ ዓመጽን ሓዊሱ ተሓለቕቲ ውልቃዊ ናጽነታት ኮይኖም እዮም ዝቐርቡ። ዋልዝ ኣብ ጉዳይ ምንጻል ጥንሲ ንሪፖብሊካን ሰስራሕኩም ስርሑ ብዝብል ንጹር ቃላት ኣብ ዝጎጠየሉ፣ ካብ ዲሞክራትስ ናእዳ ክረክብ እንከሎ፣ ናይቶም ኣብ ተምፕል ዩኒቨርሲቲ ዝነብሩ ልዕሊ 10,000 ድሙቕ ጨብጨባ ኣሰንይዎም። ሃሪስን ዋልዝን ኣብተን ወሰንቲ ግዝኣታት ናይ ሓሙሽተ መዓልታት ዑደት ጀሚሮም ይርከቡ። ኣብቲ ካብ 19 ክሳብ 22 ነሓሰ ኣብ ቺካጎ ዝካየድ ሃገራዊ ጉባኤ ዲሞክራትስ እውን መደረ ከስምዑ እዮም። ኣብዚ እዋን እዚ ንኽልተ እብረ ንሚኒሶታ ዘመሓድር ዋልዝ ኣብ ታሪኽ እታ ግዝኣት ናእዳ ብምትራፍ ስፍሕ ዝበለ ጸጋማዊ ኣጀንዳን ኣተግቢሩ እዩ። ዲሞክራትስ ንመሰል ምንጻል ጥንሲ ንምርግጋጽ ስጉምትታት ምቁጽጻር ጠበንጃን ንምሕላፍን ክፍሊት ዘለዎ ዕረፍቲ ስድራ ቤት ዝኣመሰሉ ነገራት ኣብታ ግዝኣት ንምትእትታው ዓቢ ኣስተዋጽኦ ከም ዝገበረ ይንገር። ንመስርሕ መረጻ ምክትል ፕሬዚደንት ሃሪስ ኣመልኪቱ ሲቢኤስ ኒውስ ኣብ ዝሃቦ ሓበሬታ፣ ቅድሚ ሕጂ ኣብ ስርሑ ዘመዝገቦ ዝርዝር ዓወታቱ ምስቲ ሃሪስ ብደረጃ ሃገር እትገብሮ እትደሊ ዝሰማማዕ ምዃኑ የመልክት። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናዶና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም ተመነና።